ቅዱስ የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ኣባባ። ኦኬ፣ ምሳሌ 23 ጥቕሲ 11። እቲ ጠበቕኦም ብርቱዕ እሞ ባዕሉ ኣብ ክንድኦም ክማጎተካ እዩ። እቲ ጠበቕኦም ሲ ብርቱዕ ኢልዎ፣ ባዕሉስ ኣብ ክንድኦም። ክማጎተካ እዩ። ሪኺ፣ ካብቲ ሓደ ናይ መንፈስ ቅዱስ ኣገልግሎት ንህይወትኪ ጥብቅና ኣብ ዘድልየኪ ሰዓት፣ he is ready for you. Relax, he is ready. ጠበቓኺ ኣብ ዝደለኽዮ ሰዓት ንዓኺ ድልው እዩ። ስለዚ መጽሓፍ ቅዱስ ብክርስቶስ ኩሉ ሳዕ ናብ ዓወት ዝመርሐና። ክንደይ ሳዕ? ኩሉ ሳዕ። ሃሌሉያ። ዓወት ዝብል ቋንቋ ሲ ዋና ታሴራ ክኸውን ማለት እዩ። ኣሜን። ዓወት ሳጓ ክኸውን ማለት እዩ። ካብ ምሒር ኣብ ላይፍ ሰክሰስፉል ምዃን ሲ ኣቲ ሰክሰስ ኢሎም ዝፅውዑኺ። ኣይ፣ ኣታ ሰክሰስ። እስኪ I am success እስከ በሉ። I am success በሉ። I am success በሉ። ሰክሰስ ሳጓይ ገይረ ኣለኹ ካብ ሎሚ እንዳሓር። We are success in the Holy Ghost. ስለዚ እየ ክርስትና ናይ ህድኣትን ናይ ዕረፍትን ህይወት እዩ። እዚ ዝኣክል ጠበቓ ሒዝክስ ትፈርሒ? እዚ ዝኣክል ጠበቓ ከለክስ ላዕልን ታሕትን ትብሊ? Are you joking, sister? Are you kidding, sister? ዋይ ኣነ፣ ኢየሱስ ጎይታ እዩ። ተረጋጊ። ምርግጋእ እዩ ደጥዕመልኪ፣ ተረጋጊ። መረጋጋቴ፣ መረጋጋቴ ኢየሱስ። ኣሜን። በቃ ዝኾነ ጉዳይ ኣጋጢሙክን ኣሎ፣ ከመይ ጌርክን ከም ትፈትሕኦ ጠፊእክን ኣሎ፣ ደስ ይበልክን። I have a good news for you. ጠበቓኺ ምሳኺ ኣሎ። ሕጋዊ ጠበቓኺ ምሳኺ ኣሎ። ገለ ጉዳያት ተስኢክ ኣሎ። ሓደ ጽሑፍ ከንብበልኩም እየ። ኢሳያስ 54 ኪዱ። ኢሳያስ 54። ደስ ይብለኩም ኣሎ። Praise God. ኢሳያስ 54 ካብ ጥቕሲ 15። እንሆ ካባይ ደኣ ኣይኮነን እምበር ሓቢሮም ይተኣኻኸቡ ኣለዉ። ዝኾነ እንተኾኑ እቶም ክጻረሩኺ ዝሰማምዑ ኩሎም ኣብ ቅድሜኺ ክወድቁ እዮም። እቶም ክጻረሩኺ ዝተሰማምዑ፣ ኣብ ናይ ጸልማት ዓለም በልኒ፣ ኣብ ናይ ሰብ ዓለም በልኒ፣ ኣብ ናይ ሽወደን መንግስቲ በልኒ፣ ኩሎም ተጠቕሊሎምስ ክወድቁ እዮም። Which means ብኣኺ ክሰዓሩ እዮም ማለት እዩ። ኣሜን፣ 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 ኣሜን። ኩሎም እንደገና እንታይ ወሲኹሉ ርኢኹም? ዝኾኑ እንተኾኑ። ስልጣን ኣለዎም ድዩ? Who cares? ገንዘብ ኣለዎም? Who cares, brother? ዝኾኑ እንተኾኑ። ኣብ ልዕሌኺ ምኽሪ ዝሓዙ ተጠቓሊሎም ራዕ ክብሉ እዮም እዩ እቲ ጉዳይ። እስከ ራዕ እስከ በሉ ንበጃኹም። ኢየሱስ ስም። ልክ ኩሎም ኣብ ቅድሜኺ ክወድቁ እዮም። እንሆ ነቲ ንሕመት ነፊሑ ዘግህሮ መሳርያ ንዕይኡ ኸኣ ዝገብር ኣንጠረኛ ኣነ እየ ዝፈጠርክዎ፣ ኣነ እውን እየ ነቲ መጥፍኢ ከብርስ ኢለ ዝፈጠርክዎ። ንዓኺ ክወግኡ እተሰርሐ ኣጽዋር ኩሉ ኣይክጠቅምን እዩ። ነቲ ንፍርዲ ዝተንስአኪ ኩሉ ልሳን ድማ ክትረትዕዮ ኢኺ። እዚ እዩ ርስቲ ባሮት እግዚኣብሔር፣ ጽድቆም ካባይ እዩ ይብል እግዚኣብሔር። እዚ ጠበቓ ካብቲ ደስ ዝብለካ ኣካይድኡ ከመይ መሲልካ? ንዓሞ ብራዘር፣ ናይዚ ጠበቓ ኣካይዳ ደስ ዝብለኒ ነገር ኣሎ ብጣዕሚ። I love him። ጠበቓይ ስለ ዝኾነ። ረእዩ። እዚ ጠበቓ ንጉዳይካ ክውድእ ከሎ ሰባት ንዕኡ ይርእይዎን እዮም። እቶም ድማጎትኻ ዘለዉ ንዕኡ ይርእይዎምን እዮም። ምኽንያቱ ንሱ ኣባኻ እዩ ተሰዊሩ ዘሎ። እሶም ንዓኻ እዮም ዝርእይኻ። ክላ እዚ ደኣ እንታይ ኣሎ፣ እዚኣ ደኣ እንታይ ኣለዋ እዮም ድብልኹ ዘለዉ። ምሽ እንታይ ኣለዋ፣ ኣብ ውሽጢ ዘለዋ ጉዳይ ኣሎ። ነቲ ውሽጢ ዘሎ ግን ኣይርእይዎን እዮም። ይመጽእ ክትዕ፣ በዚ ኣትዉ ክትስዕር እዮም፣ በዚ ኣትዉ ክትስዕር እዮም፣ በዚ ኣትዉ ክትስዕር እዮም። ንምንታይ መሲልኪ? ንሱ ኣባኺ ኮይኑ ክስዕር ከሎ እቲ ዓወት ብኣኺ ከም ዝፍጸም እዩ ዝረአ። ስለዚ ከመይ ከመይ እዩ እዚ ጉዳይ? ነዚ ዓወት ዝኸውን ብቕዓት የብላን፣ ግን ትዕወት ኣላ ትበሃሊ። ኣይረኣይን እዩ ሱባኼ። ዘይረአ ስለይ ፓም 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 ደብል ጠበቓ ኣለኒ። Thank you brother። ኣሜን። ኣየ ብሕቡእ ስሌኺ ምቕናዕ ዝገብር ጠበቓ ኣባኺ ተሰዊሩ ኣሎ። ሓደ ግዜ ሳኦል ክርስትያናት ኖርማል ገይሩ ወሲድዎም፣ ሓደገኛታት ምዃኖም ኣይፈለጠን። ናይ መጨረሻ ሓደገኛ ንክርስትያን ክትትንክፎ እዩ። ብራዘር፣ ብደገ ይትረኣዮ፣ ንውሽጢ ኣቲኻ ርአ መን ከም ዘሎ። ከጽንቶም ንክርስትያናት ተሲኡ። ሳኦል ማለት ሃዋርያ ጳውሎስ ተቐይሩ ዝበዝሐ መጽሓፍ ቅዱስ ጽሒፉልና ዘሎ እዩ። ቅድሚ ምቕያሩ ኣብ ራሲ ክርስትያናት እዩ ነይሩ። ከብርስ ተሲኡ ተሲኡ ሓሓኒቑ እስር ቤት ከእትዎም ጀሚሩ። ጥዒምዎ ወዲ። ጥዒምዎ እንደገና ጽሑፍ ፍቓድ ሃቡኒ ኢሉ። ንምንታይ? ኣብ ደማስቆ ዘለዉ ክርስትያናት ከጽርዮም እየ ኢሉ። ጠበቕኦም ከም ደጽርዮ ይፈለጠን ደሎ። ከጽርዮም እየ ኢሉ። ንደማስቆ እንዳኸደ ከሎ ጳውሎስ ካታያ እሶም ኣብ ዘለውዎ ከለዉ ጠበቕኦም ስሊኦም ተገሊጹ። ብርሃን ገይሩ ሃሪሙ ገዲፎ ንጳውሎስ ኣብ መንገዲ። ካብ ሰማይ ብርሃን መጺስ ኣዒንቱ ሃሪምዎ። ሽዑ እንታይ ኢልዎ ትፈልጡ ዲኹም? ሳኦል ሳኦል ኢልዎ፣ ንምንታይ ተሳጉገኒ ኣለኻ? ምኽንያቱ ሕጋዊ ጠበቓኺ ስለ ዝኾነ ተተንኪፍኪ ማለት ተተንኪፉ ማለት እዩ። ሳኦል ንምንታይ ትሰጎኒ ኣለኻ ኢልዎ። መዓስ ሰጒገካ? ንሰላሕ ሰጒግካዮ ማለት ንዓይ ዝኸውን ዘሎ እቲ ጉዳይ። ንምንታይ? ሕጋዊ ጠበቓ ናይ ሰላሕ ኣነ እየ። ስለ ርእሲ ክጣቕዕ በጃኺ ደስ ክብለኒ። ኣይ! ኣይገርማችሁም? ደስ ኣይብልን? ኣነ እዛ ቃል ምስ ኣንበብክዋ ዝመጸኒ ትብዓት ክነግረኩም ኣይክእልን እየ። ውይ፣ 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 ውይ። እሱ ዝተደፍአስ ኣብ ክንዱ እሱ ተገሊጹስ ንምንታይ ትደፍአኒ ኣለኻ? ኧረ ኩርዒ ደስ ይበልኪ ካብ ሎሚ። ወላ ኣካይዳኹም ቀይሮ፣ ስኢልኩም ከምዚ እንዳበልኩም ኣይትኸይዱ። ቀይሮ። ይሲ? ይሲ? ቀይርዮ በቃ። ታኬት ተጌርኪ ምስ ታኬት ከዓ ጸቡቕ ኣካይዳኺ። ይሲ ብራዘር፣ ንምንታይ ተተባህለ ናይ ኩሩዕ ሰብ ኣካይዳ ኺድ። ኣንታ ብራዘር እንታይ ረኺቡ እዩ ከምዚ ከምዚ ዝኸውን ዘሎ? ዝረኸብኮ ባዕለይ ዝፈልጦ ብራዘር። ዋሳብ ኣተኾንኩም ድማ ጥራሕ ኣጸብቕ ኣካይዳኺ። ዋይ ተተባህለ እስኺ ብርእስኺ ኩርዒ። ኣረረ ኣነ ኩሪዐ እስከ በለኒ። ኣነ ኩሪዐ እስከ በለኒ። እስኪ ሓንሳብ ተሲእኹም ኢድኩም ኣብ ጅባኹም ኣእትዎ። ንጉዳይና ከምዚ ኢና ንገጥሞ። ኢድካ ኣብ ጅባኻ ኣእትዎ ብራዘር። ላዕልን ታሕትን የለን። ኣኩታሳያ ረቤጀኬዬ ላካዛሃቴ ሬሜቴ። ኢድኩም ኣብ ጅባኹም ኣእትዎ። ኩርዕርዕ በሉ በጃኹም ሓንሳብ። እረ ኩርዕርዕ በሉ። ኣነ መንፈሳዊ ዘረባ እየ ዝዛረብ ዘለኹ። ኩራዕ ኩራዕ ብራዘር። ኮራ ኮራ ብያለሁ። ሃሌሉያ። ሄራ ሳንታራባ። ብራዘር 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 ብራዘር። ኣያያያያያያ። እንደዚህ ነው የሚሄደው እኔ። ሃሌሉያ። እረ ሃሌሉያ እስከ በሉ ሓንሳብ። ነቲ ጎንኻ ዘሎ ብራዘር በሎ ወይ ሲስተር። ከምዚ ኢና ንኸይድ በሎ። ንሕና ከምዚ ኢና። ንገዛ ርእሲ ክጣቕዕ ክኸፈልለይ። ኣያያያያያያያያ። ሃሌሉያ። ስለዚ ዘማሪ ኮራ ኮራ ብያለሁ። ዛሬ እንዘምረዋለን። ኮራ ብያለሁ። ሃሌሉያ። እንዲህ ነው እንዴ? እንዲህ ነው ለካ እግዚአብሔር ሲያይ ነገር ሲሳካ። እንዲህ ነው እንዴ? እንዲህ ነው ለካ እግዚአብሔር ሲያይ ነገር ሲሳካ። ኣቶ ሳካፓታያ። ንመንፈስ ቅዱስ ዝፈለጥኩሉ መዓልቲ ኩርዓት ኣብ ህይወትኪ ጀሚሩ። ኣለና። Praise Jesus። ናይ መጨረሻ። እስኪ ሓንሳብ እስከ በሉ። ኢየሱስ ጎይታ እዩ እስከ በሉ። ስለዚ ሓደ ግዜ ነእዊ፣ ሓደ ግዜ ንዘልል፣ ዘዝልለና ጉዳይ ኣለና ብራዘር። ገለገለ ከነረድአኩም ኣይንኽእልን ኢና። ግን ንገሮ ነቲ ጎንኻ ዘሎ ደዝልለኒ ጉዳይ ኣለኒ በሎ። ሃሌሉያ፣ ሃሌሉያ። ፕሬዝ ጋድ። ኦኬ። ሓሙሻይ፣ መንፈስ ቅዱስ ኣባኻ ዘሎ ሓይሊ ናትካ ንኽኸውን እዩ። ኣሜን። እሲ ብርትዕኻ ንኽኸውን እዩ ኣባኻ መንፈስ ቅዱስ ዘሎ። እዛ ቃል እዚኣ ነታ መጻናንዒኹም እዩ ትብል ቃል ንዓየ ትርጉማ ዝነግረኩም ዘለኹ። መንፈስ ቅዱስ መጻናንዒኺ እዩ ማለት ኣብቲ ብሓይልኺ ዘይትወፅዮ ጉዳይ ሓይልኺ ኮይኑ ንኸውፀኪ እዩ ምሳኺ ዘሎ። ስለዚ እየ ንናትኩም ዓቕሚ ኣይትርኣዩ፣ ንናትኩም ፍልጠት ኣይትርኣዩ፣ ንናትኩም ገንዘብ ኣይትርኣዩ። ሕልሚ ኣለኩም ድዩ? ዶን ወሪ፣ ኣዕቢኹም ሕለሙ፣ ምሕላምኩም ደይተርፈኩም። ንሱ እዩ ሓይሊ ክኾነኩም። ነቲ ጎንኻ ዘሎ ኣይምጥነንን እዩ ንእሽተይ ሕልሚ በሎ። ምኽንያቱ ናተይ ቀዋሚ ሓይለይ በሎ ሆሊ ስፒሪት እዩ። ሆሊ ስፒሪት እዩ በሎ። ይሲ ተሰኪምናዮ ኣባና ዝነብር ሓይሊ ከም ዘሎ ትፈልጡ ዲኹም? ብቐዳማይ ይነግረኩም ነይረ። ሓደ ግዜ ናብ ሓደ ድኳን ኣትየ፣ ኣብቲ ድኳን ሓንቲ ሽወደናዊት ጻዕዳ ነይራ። መንፈሳዊት እያ፣ ኣይትፈልጠኒ ኣይፈልጣን እየ። ልክዕ ናብቲ ድኳን ምስ ኣተኹ እንዳ ጉየት መጽያ። እትው ክትብል ከለኻስ ሓይሊ ናብዚ ገዛ ኣትዩ። I'm not talking about me, I'm talking about you. ስለኺ እየ ዝዛረብ ዘለኹ። ንዓኺ ኢዳ ዘይርድእኪ እምበር ዘይትሰዓሪ ዘለኺ ሓይልኺ ከይመስለኪ። ብኣኺ ዝሓልፍ ዘይረአ ሓይሊ ናይቲ ልዑል ኣለኪ። ክሳብ ሕጂ ዘይወደቅኩ እኮ ብሓይልኺ ኣይኮነን። ደፊኦምኺ እኳ እዮም። ከውድቑኺ እኮ ፈቲኖም እዮም። እንተኾንኪ ዘይወደቅኪ ሓይሊ። እስከ ሓይሊ እስከ በሉ። ሓይሊ እስከ በሉ። ሓደ ቃል እስከ ከነንብብ ኢና በጃኹም። መዝሙር ዳዊት 27 ኪዱ። ኤራሳ ታፓሃቴ ካላ ቬኮዛ ኣለኹም ምሳይ? እስከ መንፈስ ቅዱስ ሓይለ ይበሉ። እዛ ጽሕፍቲ እንታይ ትብል ኣላ? ኣንብብዋ ብሓንሳብ። ሓደ፣ ክልተ፣ ሰለስተ። ጠጠው በሉ። መንፈስ ቅዱስ ናባኻትኩም፣ መንፈስ ቅዱስ ናባኹም ወሪዱ ይወረደን? ንጎይታ እንድሕር ተቐቢልኩም ኮይንኩም ኦሬዲ ወሪዱ እዩ መንፈስ ቅዱስ ናባኹም። እንተ ደይተቐበልኩም ሕጂ ክወርድ እዩ ናባኹም። ኦኬ፣ ወሪዱ ኣሎ? እሺ፣ ንቐጽል ሕጂ። ናባኻትኩም ምስ ዝወርድ ግና ሓይሊ። ስለዚ ሓይሊ እንታይ ጌርኩም ኣለኹም? እዚ በርቲዕኒ፣ እዚ ክእሎን። Are you ክርስቲያን? ኖ፣ ሓይሊ ዝተቐበለ ክርስቲያን ኣይክእልን ዝብል ቋንቋ ኣይወፆን እዩ። ኣሜን። እንተ ደኣ መንፈስ ኣምላኽ ወሪድኩ ኣሎ ኮይኑ፣ ኣብኡ ከለኻ ሓደ ነገር ርግፀኛ ኩኒ፣ ሓይሊ ኣምላኽ ተቐቢልኪ ኣለኺ። ስለዚ ንገለ ነገር ድለዮ ጥራሕ እምበር ንዓኺ ደይኮነልኪ ነገር የለን። ጥራሕ ድለይ፣ እንተ ደሊኺ ተወዲኡ እዩ። እስኪ ሓይሊ ኣምላኽ ኣበይ ኣሎ በሉ። ፓወር ኣበይ ኣሎ በሉ። እዚ ሓይሊ እዚ እንታይ ይገብር ትፈልጢ ዲኺ? ኣብ ዙርያኺ ዘሎ ንጥቕምኺ ከም ዝቕየር ዝገብር ሓይሊ እዩ። ልክዕ እቲ ሓይሊ ክፈስስ ከሎስ እምቢ ክብል ዝጸንሐስ ሕራይ ይብል። ኣለኹም ምሳይ? ኣለኹም ምሳይ? ኖ ክብል ዝጸንሐስ ክልወጥ ይጅምር። ንምንታይ? ንዓኺ ዘይኮነ ነቲ ባኺ ዘሎ እዩ መልሲ ዝህብ ዘሎ። ክርስትያናት እኮ ሽግርና ስልጣንና ስለ ዘይንጥቀም እዩ። ብቐዳማይ ይነግረኩም ነይረ። ተራፊክ 20 በጣሕ እንዳመጻ ከለዋ ወፂኡ ፊት እንድሕር ኣቢሉ ኩለን ኣብ ዘለዎ እንታይ እንድኾና? እሱ ደው ከብለን ዓቕሚ ዘለዎ መስለኩም? ድሕሪኡ ዘሎ መንግስቲ እዩ ጠጠው ኣቢልዎን። ንስኹም ኣምባሳደር ክርስቶስ ኢኹም ኢልና መጽሓፍ ቅዱስ። ይሲ ብኣና ዝፈስስ ሓይሊ ስለ ዘሎ ጉዳይ ቀልጢፉ ንዓና ዝሰምዐና ንሕና ኣይኮናን፣ ኣባና ዘሎ ሓይሊ እዩ። ግን ኣእምሮኺ ክልወጥ ኣለዎ። ኣነ ዘይኮንኩስ ሓይሉ ሓይለይ እዩ ምባል ጀመሪ። እስከ ሓይለይ እስከ በሊ። መንፈስ ቅዱስ በሊ። ሓይለይ እዩ። ኣብ ህይወተይ፣ ኣብ ዘመነይ ኣይደክምን እየ፣ ኣይስነፍን እየ፣ ኣይወድቕን እየ። መንፈስ ቅዱስ ሓይለይ እዩ። መዝሙር ዳዊት 27። ኦኬ፣ 27 ካብ 1 ኣንብበለይ። እግዚኣብሔር ብርሃነይን ምድሓነይን እዩ። ካብ መን ደኣ እየ ዝፈርህ? እግዚኣብሔር ሓይለይን ህይወተይን እዩ። ካብ መን ከ እየ ዝስንብድ? ጠጠው በል። ዳዊት ኣብ ህይወቱ ካብታ ኣምላኽ ዝበጽሐሉ ሰዓት ስንባደን ፍርሕን ካብ ህይወቱ ጠፊኡ እዩ። ዳዊት ምስ ጎልያድ ክዋጋእ ከሎ ርኢኹሞ? ጎልያድ ማለት እኮ ኣብዚ ሕጂ ግዜ እዚ የለውን ከም በዓል ጎልያድ። ዳዊት ንጎልያድ ኣብ ብርኪ እዩ ዝበጽሖ። ጎልያድ ሓንሳብ ወፂኡ ንኣምላኾም ክፃረፍ ምጀመረ፣ ሰራዊት እስራኤል ብምሉኦም ፈሪሖም ኣብ ዘለዋ ስፍራ እዮም ጠጠው ኢሎም። ሰራዊት ሙሉእ በይኑ ጎልያድ ኣንቀጥቂጥዎ። ንኣምላኾም ከዓ እንዳፀረፎ፣ ምኽንያቱ ፍሉያት ዓሌት እዮም ነይሮም በዓል ጎልያድ። ዳዊት ግን መንፈስ ኣምላኽ ምስ ተንኮፎ ኣእምሮኡ ተቐይሩ እዩ። ብሓይሉ ዘይኮነስ ብሓይሊ ኣምላኽ ከም ዝነብር በሪህሉ እዩ። ስለዚ ዳዊት ንዳዊት ምርኣይ ቀደም ገዲፍዎ እዩ። ዳዊት ንኣምላኽ ኣብኡ ምርኣይ ጀሚሩ እዩ። ንኣምላኽ ኣባኻ ክትርእዮ ትኽእሊ? Try it please፣ ፈትንዮ። ኣለኹም ምሳይ? ስለዚ ኣብ ዓይኒ ዳዊት ጎልያድ እዩ ከም ዳዊት ሓፂር። ሰባት ክርእይዎ ከለዉ ኸ ዳዊት እዩ ቅድሚ ጎልያድ ሓፂር። ስለዚ ዳዊት ንጎልያድ ክርእዮ ከሎ ኣብ ሓይሊ ኣምላኽ ኮይኑ ስለ ዝርእዮ ብጣዕሚ እዩ ድንእሶ ነይሩ። ኣብዚ ሓይሊ ኮንክ ንህይወት ክትርእያ እንተጀሚርኪ ዝዓብየኪ ጉዳይ የለን፣ ኩሉ ጉዳይ ክንእሰኪ ክጅምር እዩ። ዳዊት ምስ መፀ ኣሕዋቱ ኣብቲ ናይ ውግእ ስፍራ ስለ ዝነበሩ ኣቦኡ ኸይድካ ደሃዮም ግበር ኢልዎ። ደሃዮም ክገብር ኢሉ ምስ ከደ ዳዊት ንኣምላኹ ጎልያድ ክፀርፎ ከሎ ሰሚዑ። ተናዲዱ ዳዊት፣ "እዚ ዘይጉዙር ፍልስጤማዊ እሞ ንኣምላኸይ ኣነ ክኸዶ እየ ባዕለይ" ኢሉ። ግን እቲ ዝገርመኩም ንዳዊት እሱ ውግእ ዝተላመደ ሰብኣይ እዩ። "ንስኻ ንእሽተይ ኢኻ" ምስ በልዎ እንታይ ኢሉ መሊስሉ ንሳኦል ትፈልጡ ዲኹም? "ጎይታ" ኢልዎም፣ "ባርያኻ" ኢልዎ። ኣንበሳን ድብን ነባጊዕ መፅአን ክወስዳሉ ከለዋሲ ካብ ኣፍ ኣንበሳን ድብን እዩ ነባጊዕ ድምንጥል ነይሩ ኢልዎ። ዳዊት ኣብ በረኻ ነባጊዑ ኣንበሳ መፂኡ ክወስዶ ከሎ ካብ ኣፍ ኣንበሳ ይምንጥሎ ነይሩ። ህያው ኣምላኽ ምስክረይ። ንምንታይ መሲልኩም? እንተ ደኣ እዚ ሓይሊ እዚ ሓይለይ ክትብሊ ጀሚርኪ ቶታሊ ኣብ ካልእ ዓለም ኢኺ ትኣትዊ። ብሓይሊ ሰብ ምሕሳብ ቶታሊ ኢኺ ትገድፍዮ። That's why ኩሉ ነገር ንእሽተይ ክኸውን ይጅምር ንዓኺ። ስለ ናይ ሓይሊ መንፈስ ዝብል ፅባሕ ክምህረኩም እየ። ከመይ ገይሩ ናይ ሓይሊ መንፈስ ኣብ ህይወትኩም ይግለጽ፣ ሸውዓተ መናፍስቲ ኣምላኽ ዝብል ፅባሕ ክንመሃር ኢና። ኣብኡ ፅቡቅ ጌርና ክንርኢ ኢና ንዕኡ። እዚ ሓይሊ እዚ ግድን ክግለጽ ኣለዎ ብህይወትና። ጉዳይ ይርኤኪ እዩ። ንኣብነት ንዓሞ ብዝደው በለለይ፣ ኣነ ሰብ ምትሳእ ይፈቱ እየ፣ እንታይ ክገብር ኢልካ ንዓ ብዝደው በል። ልክ እዚ ጉዳይ እዚ ኣብ ህይወት ክደው ኢሉ ኣሎ ሓቀይ? ኦኬ፣ እዚ ጉዳይ ከም ዝግበር ኢድካ ናባይ፣ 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 ናባይ ናብቲ ክትሓልፍ ደሊኺ ኣለኺ፣ ግን ከልክለኒ። ከልኪሉ ኩሉ ሓቀይ? ኦኬ፣ እዚ ጉዳይ እዚ ካብ ህይወትኪ ክእለ ድዩ ኣይእለይን ዝውስኖ ኣእምሮኺ እዩ። እንተ ደኣ ንርእስኺ ንዓቕምኺ እንዳራእኪ ትኸድዮ ኣለኹ ኮንኪ ክመልሰኪ እዩ እንደገና። ምኽንያቱ ይርኤኪ ኣሎ ብዓቕምኺ ከም ድመጻኽዮ። ኣብ ክዲቲ ጉዳይ ምኻድ ንዑ ይኮንክን ትቕይርዮ፣ ንርእስኺ ኢኺ ትቕይሮ። ዶ በላ ሓንሳብ። "እግዚኣብሔር ሓይለይ እዩ" በሊ። "እግዚኣብሔር ብርትዐ እዩ" በሊ። "I change my mind" በሊ። "ብዓቕመይ ኣይኮንኩን ዝገጥሞ" በሊ። "ብዓቕመይ እየ ዝገጥሞ" በሊ። "In Jesus mighty name" ኢልኪ ኺድዮ ብሓንሳብ ክትኣልዮ ኢኺ ሽዑ። ይሲ ጉዳያት ድብርትዑኹም ዘለዎ ኣብ ኣእምሮኹም እዩ ትሽግር። ኣብ ክንዲ ብዓቕሚ እቲ ውሽጥኺ ዘሎስ ብዓቕምኺ ኢኺ ትኸድዮም ዘለኺ፣ ኣይትሓልፍን ኢኺ። ሓንሳብ ህድእ በሊ። "እሱ ሓይለይ እዩ፣ ንሱ ብርትዐይ እዩ፣ ንሱ ዓቕመይ እዩ" ኢልኪ ክትሓስቢ ጀምሪ። ሽዑ ሃንደበቶም ጉዳይ ወዲቖም ክጸንሑኺ እዮም። ኣሜን። ሃሌሉያ፣ ሃሌሉያ። መጽሓፍ ቅዱስ ንኽልተ ኣካል ኩሉ ይከኣሎም ኢሉ ኣሎ። ሓደ ንኣምላኽ፣ ንኣምላኽ ኩሉ፣ ካልኣይ ንመን? ንዝኣምን። እንታይ ኢሉ ዝኣምን? ኣምላኽ ሓይለ ኢሉ ዝኣምን ኩሉ ይከኣሎ እዩ። ሃሌሉያ። መንፈስ ቅዱስ ሓይሊ ህይወትኪ እዩ። ድኻም ኣባኺ ኣይሰርሕን እዩ። ውድቀት ኣባኺ ኣይሰርሕን እዩ። እስከ ቆሮንጦስ ኪዱለይ። ካልኣይ ቆሮንጦስ ጥቕሲ 7። ካልኣይ ቆሮንጦስ ምዕራፍ 7 ክብል እየ፣ ሶሪ። ምዕራፍ 3 ጥቕሲ 7። ሉክ፣ ግናኸ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ኸይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎ። ኣቕሓ መሬት እንታይ ማለት እዩ? ኣቕሓ መሬት ማለት ነዚ ኣካላትኪ እዩ ዝዛረብ ዘሎ። ኣብ ኣካላትኪ ውሽጢ ሲ ማእለያ ዘይብሉ ሓይሊ ተቐሚጡ ኣሎ። ኣብ ውሽጢ ኣካላትኪ ንኹሉ ጉዳይ ክቕይር ዝኽእል፣ ንኹሉ ጸጥ ከብል ዝኽእል፣ ንኹሉ ከም ፍቓድ ኣምላኽ ከሳግረኪ ዝኽእል ማእለያ ዘይብሉ ሓይሊ ተቐሚጡ ኣሎ። ስለዚ ንኣካላትኪ ትርኣይ፣ ነቲ ተቐሚጥዎ ዘሎ ክትርኢ ጀምሪ። ሽዑ ህይወት ክትቀለልኪ እያ። ህይወት ንምንታይ ትኸብደኪ ኣላ? ንርእስኺ እንዳረኣኪ ስለ ትነብርያ ዘለኺ እዩ። ምኽንያቱ እንተ ደኣ ንዓቕምና እንዳረኣና ነቢርና ኣብ ብዙሕ ስፍራታት ክንስነፍ ኢና። እሱ ዓቕምና እንተጌርናዮ ግን ኣብ ብዙሕ ስፍራታት ከነሰንፍ ኢና። ጳውሎስ በቲ ዝበኒ ሓይሊ ንኹሉ ይኽእሎ እየ ኢሉ። ማይንድ ናቱ ርኢኹሞ? ጳውሎስ ዘይወድቕ ዝነበረ መንፈስ ቅዱስ ሓይሊ ምዃኑ ይሓስብ ስለ ዝነበረ እዩ። ረእዩ። ልክ እዚ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ኣቕሓ መሬት እዩ ዘሎና። ቀጽሉ ረእዩ። ብኹሉ ወገን ንጽቀጥ፣ ግናኸ መጽሓፍ ቅዱስ ምሳይ እባ ገምጽሉ። ፕሊዝ፣ መጽሓፍ ቅዱስ ምሳይ ገምጽሉ። ብኹሉ ወገን ንጽቀጥ፣ ግናኸ ኣይጸበናን እዩ። ጉዳያት መጺኦም እንዳጸቐጡኺ ከሎስ ክጸበኪ እዩ ዝግብኦ ነይሩ፣ ብዓቕምኺ እንተኾይኑ። ብዓቕሙ ስለ ትነብሪ ዘለኽስ ኣይጸበክን እዩ። ብኹሉ ወገን ንጽቀጥ፣ ግናኸ ኣይጸበናን እዩ። እንገብሮ ይጠፍአና፣ ግናኸ ተስፋ ኣይነቐብጽን ኢና። ክንደይ ግዜ ኣጋጢሙና ኣሎ፣ ብዓቕምና ብርእስና እንታይ ከም ንገብር ጥፍእ ዝብለና፣ ሃንደበት እቲ መንፈስ ግን ሓይልና ኮይኑ እንታይ ከም ንገብር የርእየና እሞ ካብ ተስፋ ምቑራጽ ንወጽእ። ክሳዕ ኣብኡ ምውካል ድጀመርኪ፣ ኣብቲ እንታይ ከም ትገብርዮ ዝጠፍአኪ ግዜ ተስፋ ኣይትቆርጽን ኢኺ። ኣሜን፣ ኣሜን፣ ኣሜን። እንገብሮ ይጠፍአና፣ ግናኸ ተስፋ ኣይነቐብጽን ኢና። ንስጎግ፣ ድርብያት ግና ኣይኮናን። ይደፍኡና፣ ግናኸ ኣይንጠፍእን ኢና። እቲ ምስጢር ርኢኹም? ስለ ትድፍእ ዘለኺ ኣይኮነን እቲ ጉዳይ፣ ተደፊእኺ ዘይትጠፍኢ ምዃንኪ እዩ እቲ ዋና ነገር። ብምንታይ ትሓልፊ ኣለኺ ኣይኮነን እቲ ዋና ጉዳይ፣ ኣብ ትሓልፍዮ ደይትብልዒ ምዃንኪ እዩ እቲ ዋና ነገር። ምሕላፍ ክትሓልፊ ትኽእሊ ኢኺ ብብዙሕ ነገር። ኣብ ህይወት ቻሌንጅ ኣሎ እዩ፣ ኣብ ህይወት ፈተናታት ኣሎ እዩ። ሓቂ እዩ እዚ። ግን ኣብ ኩሎም ትሓልፍዮም ፈተና ሰዓሪት ኮንኪ ኢኺ ትሓልፊ። ኣሜን፣ ኣሜን፣ ኣሜን። ኣብ ኩሉ ትኸድዮ ጎደና ዓወት ናትኪ እዩ። ኣብ ኩሉ ትኣትዎ ጎደና ስዕረት ምሳኻ እዩ። እስኻ ኢኻ ትስዕር። ንምንታይ ተተባሃለ? መንፈስ ቅዱስ ሓይልኻ እዩ። ሃሌሉያ። ናይ መጨረሻ ትርጉም ዝሃብኩኹም እንታይ ትብል እያ ነይራ? ስታንድ ባይ። ስታንድ ባይ ማለት ኣብ ተጠንቀቕ ማለት እዩ። መንፈስ ቅዱስ ኣባኺ ዘሎ ስሌኺ ንሱ ስታንድ ባይ እዩ። ኣሜን። እዚ ማለት ኣት ኤኒ ታይም ዝኾነ ጉዳይ ከጋጥመኪ ከሎ ንዓኺ ንምርዳእ ኣብ ተጠንቀቕ እዩ። ኣለኹም ምሳይ? ኣብ ተጠንቀቕ እዩ። ድንገታዊ ዝኾነ ነገር ኣየጥፍአኩምን እዩ። ንምንታይ? ኣብ ተጠንቀቕ መንፈስ ኣባኹም ኣሎ። ብድንገት ኣይትህረሙን ኢኹም። ንምንታይ? እሱ ስሌኺ ኣብ ተጠንቀቕ እዩ። ገለ ክመጸካ ከሎ he is ready for you። እስከ እሱ ኣባይ በሉ። ኣብ ተጠንቀቕ እዩ ዘሎ በሉ። ንዓይ ንምድፋእ በሉ። ንዓይ ንምልዓል በሉ። ንዓይ ንምውጻእ በሉ። መንፈስ ቅዱስ በሉ። ኣብ ተጠንቀቕ ይበሉ። ኣብ ተጠንቀቕ ይበሉ። ዳስ ዋይ ቆይ ሓደ ግዜ በቃ ክትብሉ ትደልዩ እሞ ሃንደበት ውሽጥኹም ተስፋ ረክብ። እሱ ብተጠንቀቕ እዩ ንዓኺ። ስለ መንፈስ ቅዱስ ኣጣቕዑ። ሃሌሉያ። ኣጣቕዑሉ እንደገና፣ ወስኹሉ፣ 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 ዕልልታ ወስኹሉ ንመንፈስ ቅዱስ። ሃሌሉያ። ፕሬዝ ጋድ። ኣር ዩ ጆይፉል? ህይወትኪ ማለት እዚ እዩ። ህይወተይ ማለት እዚ እዩ። ህይወትና ማለት እዚ እዩ። ኣሜን። ኩሉ ግዜ መንፈስ ቅዱስ ኣብ ኩሉ ጉዳያትና ኣብ ተጠንቀቕ እዩ ዘሎ። ሃሌሉያ፣ ሃሌሉያ፣ ሃሌሉያ። እስከ ካብ ዘለኹም ሓንሳብ ተስኡ። ፕሬዝ ጋድ። ሪቫ ሃሳካታያ። መንፈስ ቅዱስ ተባረኽ በልዎ። ሃሌሉያ። ስለ ህይወተይ በልዎ። ሃሌሉያ። ኩሉ ግዜ በልዎ፣ ኣብ ተጠንቀቕ ኢኻ። ኣነ ኸይጉዳእ፣ ኣነ ኸይህሰ፣ ኣነ ኸይወድቕ ስለይ ንስኻ ኣብ ተጠንቀቕ ኢኻ። ኣይወድቕን እየ፣ ኣየንደልህጽን እየ። ኣምላኸይ ረድኤተይ እዩ። ኣምላኸይ ሓይለይ እዩ። ኣምላኸይ ደጋፊየይ እዩ። ኣብ ዘመነይ ኣይደክምን እየ። መንፈስ ቅዱስ ሓይሊ ህይወተይ እዩ። ኣብ ኩሉ ጉዳይ ኣነ እየ ሰዓሪ። ሕጋዊ ጠበቓ ኣብ ውሽጠይ ኣለኒ። ስለ ህይወተይ፣ ስለ ደቀይ፣ ስለ ቤተሰበይ፣ ስለ ሓዳረይ ኣይሰዓርን እየ፣ ኣይሰዓርን እየ። ጠበቓይ ብርቱዕ እዩ። ጠበቓይ ብርቱዕ እዩ። ጠበቓይ ብርቱዕ እዩ። ጠበቓይ ብርቱዕ እዩ። 5 ደቂቕ ጸልዩ ፕሊስ፣ ሓንሳብ ጃስት 1 ሚኒት ጸልዩ። ሃሌሉያ። በቃ ሕጂ ሕሰብ ሓፍተይ ናተይ፣ ዝኾነ ልምድታት ድዩ ንህይወትኩም ደሸግረኩም ዘሎ? በናዝሬቱ በኢየሱስ ስም ካብ ሎም ብሓይሊ ውፅእ። ሃሌሉያ። ራፓታያ፣ ክሳብ ሎሚ ዝሓዝካኒ በኢየሱስ ስም ካብ ሎሚ ትሕዘንን ኢኻ በልዮ። ሓንሳብ ጸልዩ፣ ሓንሳብ ጸልዩ። ሪቫሳታ ፕሬጀኬቴ ሌቦሳታ ሜቤ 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 ጃፓራ ካንቶራ ቢጋ ኣባዳጋ ሌኬ ኤኔ ሜጌሌቤ ኤዲላ ባጋታ የራባታያ ራባታያ። ተመልኡ፣ ተመልኡ ብሓይሊ ኣምላኽ። የባዛሳ ባሃዜ። ኣብ ጎንኹም ዘሎ ሰብ ሒዝኩም ጸልዩ ሓንሳብ። ኣጄ ባራካታ፣ ንጉዳይኪ ትብዓት ክመልአኪ እዩ። ሪፓሳ ቴሌቤቴ። ጠበቓኺ ብርቱዕ እዩ። ጠበቓኺ ብርቱዕ እዩ። ጠበቓኺ ብርቱዕ እዩ። ልምድታት ድዩ ሒዙኪ ዘሎ? ሎሚ ኢኺ ክትወፂ። ነገር ድዩ ክደፍአኪ ጸኒሑ? ሎሚ ኢኺ ክትወፂ። ምውፃእ ዲኻ ስኢንካ? ሎሚ ኢኻ ክትወፅእ። ሪቫ ካታባያ ሬቤኬ ቴሌቤ ራባካታያ። ሓይለይ እዩ መንፈሱ እንዳበልኪ ጸልዪ። ሓይለይ እዩ። ክሳብ ሎሚ ዝሓዝካኒ ወልፍታት ኣይትሕዘንን ኢኻ ካብ ሎሚ። ክሳብ ሕጂ ዘሸገርካኒ ባህሪ በኢየሱስ ስም ኣይተሸግረንን ኢኻ በልዮ። ገለገለ ሰባት ክሳብ ሎሚ ዘሸገረኩም ባህሪ ደጊሙ ኣየሸግረኩምን እዩ። ገለገለ ሰባት ወልፍታት ዘሸገረኩም ኣየሸግረኩምን እዩ። በናዝሬቱ በኢየሱስ ስም ሕጂ በቲኽኪ ውፃ። ሃሌሉያ። ሬቬ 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 ፓዜ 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 ካላቪካ ኣታካ ዢናሞ ሳንቴ ክራኔኮዛ ሬፔ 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 ሳካታ ባራታያ። ሓለፈ፣ ሓለፈ፣ ሓለፈ። ፓወር፣ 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 ፓወር። ሪፖሳታ፣ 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 ሪፖሳታ ካቫኔ ካቫኔ ሌኮዛ ፓራካያ። ካብ ጎይታ ዘይኮነ ካብ ህይወትኩም ልቐቕ በኢየሱስ ስም። ረሓቅ ካብ ህይወቶም in Jesus mighty name። ረሓቅ ካብ ናብርኦም in Jesus mighty name። ረሓቅ ካብ ኣካላቶም በኢየሱስ ስም። ማቴከ ውፃእ በናዝሬቱ በኢየሱስ ስም። ኣውት በኢየሱስ ስም። ፔካ ታራባታ።